ክቡራት ተኸታተልቲ መደብና ከመልኩም ቀኒኹም እዚ ዜና ኣልኮምፒስ እዩ ዜና መጽሔት ኣብ ሰሙን ሓንሳብ ሓሙስ መዓልቲ ዝፍኖ መደብ እዩ ኣብዚ መደብ እዚ ንዓኻትኩም ዘገድሱን ንሕና እውን ብወገና ዝተፈላለዩ ኣባላትና ኣዋፊርና እንእክበሉ ሓበሬታታትን ናባኹም እነብሎ መደብ እዩ ንሎሚ ኣብዚ ሰሙን እዚ ኣዝዩ ኣገደስቲ ኣዛራቢ ነጥቢ ኮይኑ ዘሎ ክልተ ጉዳያት ሒዝና ቀሪብና ኣለና ከምቲ ልሙድ ካልድ ዓብዱ ኣብዚ ጉዳይ እዚ ተዋፊሩ ሓበሬታን መፅናዕትን ከካይድ ድሕሪ ምፅናሕ ኣብ ስቱድዮ ምሳይ ኣሎ ኣብዘን ክልቲኤን ጉዳያት ክንዛረብ ኢና እቲ ቀዳማይ ጉዳይ ከም ዝፍለጥ ኩሎም ሓደሽቲ ተጣየስቲ ኣብዚ ሃገር ሓደሽቲ ዝጣየሱ ሓተቲ ዕቁባ ይኹን ብዝተፈላለየ ምክንያት ስደተኛታት ዝኾኑ ናብ ዝኾነ ከተማ ናብ ዝተፈላለየ ከተማታት ኣብ ዝኣትውሉ እዋን ዝወሃቦም ግዜያዊ ናይ መንበሪ ገዛ ምክንያት ብምግባርን እቲ ገዛ ኮንትራቱ ምስ ወደአ ብኸመይ ኣገባብ እቲ ሕጊ ከም ዝሰርሕን ኣብ ዝምልከት ጉዳያት ናይ ሓውና ካልድ ዓብዱ ብዝርእስቲ እዚ ሒዙ መፂ ሎ ኣብቲ ካልኣይ ከዓ ድሕርዚ ክንኸይድ ኢና ይቀኒልና ካልድ ዓብዱ እንኳዕዳሕን መፃኻ ኳዕዳሕን ዘናሕከ መሓረ መጀመርያ ብዛዕባ ናይ ገዛውቲ ንሓደሽቲ ተጣየስቲ ንሓተቲ ዕቁባ ብዝተፈላለየ መንገዲ ብስደት ናብዚ ሃገር ዝመፁ ናብ ዝተፈላለየ ከተማታት ክኣትዉ ከለዉ ገዛውቲ ብግዜያውነት ይወሃቦም እዩ ኮንትራክት ኣብዚ ጉዳይ እዚ መጀመርያ እንታይ እዩ እዚ ዝወሃብ ዘሎ ወይ ዝወሃብ ገዛውቲ ንተጣየስቲ ወል እንታይ እቲ ቅድመ ነዚ ንምርዳእ ቅዲምና ከመይ ነይሩ ተሰራርሓ ክንዕዘብ ዝኾነ ይኹን ስደተኛ መጀመርያ ኢዱ ምሳበ ኣብ ዝተፈላለየ ቦታታት ይመደብ እሞ ብተለምዶ ካምፕታት ዝበሃል ካምፒ ኮነን ገዛውቲ መንበሪ እዩ ተኻረይዎ ሚግሬሽን ስፈርከት ካብ ዝተፈላለዩ ኣካለይቲ ኣብኡ የፅንሑኻ ኣብኡ ምስ ፀንሐ ሰብ ፍቓድ ምስ ወሰደ ቅድሚ ሕጂ ወይ ብግሉ ናብ ዓበይቲ ከተማታት ይኣቱ ወይ ከኣብቲ ከባቢ ዝነበሮ ኣብኡ ገዛ ይቕበል ገዛ ወሲዱ ይነብር እዩ ነይሩ እዚ ገለ ኮሚናት ብፃዕቂ ሰባት ይመፅዎም ገለ ኮሚናት ከዓ ሰባት ዘይመፅዎም ኮይኑ ስለዚ ነገለገለ ኮሚናት እቲ ፆር በዚሕዎም ስለዚ መንግስቲ እንታይ ዝብል ሕጊ ቀይሩ እቶም ዝመፁ ናብ ኩለን ኮሚናት ፍቓድ ምስ ወሰዱ ብዘይኣፈላለዩ ገለገለ ኮሚናት ጠቕላላይ ንቕበልና ስደተኛታት ዝብላ ነይረን ስለዚ መንግስቲ ዝሕጊ ቀይሩ መስቲ ኢታብሌሪንግ ምምፃእ ንኩለን ኮሚናት ክቕበላ ዘገድድ ሕጊ ቀይሩ እንታይ ማለት እዩ ብቁፅሪ ብዝሒ ተመቂሉ ንኩላተን ይምደብ ተንዛዓበየ ሽግር ዝረኸባ ሽዑ ዘን ዓበይቲ ከተማታት ነይረን ዘን ዓበይቲ ከተማታት ብዘይብኡ ሕፅረት ገዛውቲ ነይርዎን ኣብ ልዕሊ እቲ ሕፅረት ዘለዎን ተገዲደን ከምኡ ዝተባሃላ ከዓ እቲ ስታንዳርድ ቀኒሰን ኣብ ሓደ ክፍሊ ኣብ ሆቴል ዘደቀሳ ነይረን ኣብ ኣርባዕተ ሰባት ኣብ ሓደ ክፍሊ ዘደቀሳ ክልተ ዘደቀሳ ግን በቢ ከባቢኡ እዚ ግዜያዊ ሞዲል ህውሰት ዝበሃል ግዜያዊ ኮንተይነራት ገለገ ዓይነት ዝመስል ገጣጢምካ ብከምኡ ደረጃ ተሰርሐ ገዛውቲ ተገይሩ ከከም ኮሚኑ ከከም ከባቢኡ ግዜያዊ ፍታሕ ኣምፂ እዩ ሕጂ እዚ እንታይ ማለት እዩ ነቶም ተመዲቦም ዝመጡ ሰባት እቲ መደብ ናይ ምትካል እግሪ ናይ ክልተ ዓመት እዩ ኢታብሌሪንግ ንብሎ ኣብተን ኢታብሌሪንግ እግሪ ተኺልካ ክትከይድ እዮም ዝፅበይካ ደሎ እግሪ ምትካልካ ስራሕካ ረኺብካ ገዛኻ ረኺብካ ነብስኻ ንክትክእል እዩ ትፅቢት ስለዚ ክትመፅእ ከለካ እቲ ኮንትራት ናይ ገዛ ድወሃበካ ገሊኦም ኮሚናት ናይ ሓሙሽተ ዝህቡ ኣለዉ ነቲ ሓድሽ ዝሰርሕዎ ይኸውን እሞ ውፁእ ዝብሉ ስለ ዘይብሎም ኣብኡ ከለዉ የንውሕሎም ስጋዕ ሓሙሽተ ገሊኦም ግን ተኻሪዮም የእትውዎ ናይ ቅድሚ ሕጂ ኤልድረብዎ እንደዝነበረ ወይ ከምኡታት እሞ ንበይኑ ዝፀንሐ ገዛውቲ ይካረይዎ እሞ ኣብኡ የእትውዎ ሕጂ እዚ ኮንትራት እዚ እቲ ናብ ስቶክሆልም ዝመፁ ኩሎም ዝቕበል ኣካል ብፍላይ ኣብዚ ዓበይቲ ከተማ ብስቶክሆልም ፎካስ ጌርና ዝዛረብ እንተ ኮይና ዝረአየ ሽግራት ኣብዚ ስለዝኾነ ዝበፅሐ ሕቶታት ዝመፀና ብዛዕባ እዚ ጉዳይ ከዓ ኣብዚ ስቶክሆልም ዘለዉ ስለዝኾነ ኣብ ካልእ ከተማ እውን ብተመሳሳሊ ማለት እዩ እቲ ኮንትራት ዝፅሕፎ እቲ ምምሕዳር ከተማ ተቐበለካ እዩ ንዓኻ ከዓ ኣብኡ ስለዝኣትኻ ኮንትራት ይፈርመካ እታ ኮንትራት ናይ ክልተ ዓመት እያ ሕጂ እዛ ኮንትራት እዚኣ ኣብ መትከል እግሪ ፕሮግራም ስጋዕ ዘለኻ ያ ንክልተ ዓመት ትኸይድ ስለዚ ተን ክልተ ዓመት ናይ መትከል እግሪካ ምስ ተወዳ ተን ኮንትራት እውን ትውዳእ እሞ ውፃልና ትበሃል ቅድሚ ምእካሉ 4 ወርሒ 5 ወርሒ ከሎ ይሕብሩካ እዮም ኮንትራትኩም በዚ ዕለት እዚ ስለዝውዳእ ገዛ ድለዩ ትደሊ ኣለኹም ዲኹም እዚ ዘለኹም ሞቤሎ ሪፖርት ግበሩ ገለብሉካ እዮም ሰብ ግን ኣይ ናበይ ከብሉና ናበይ ከውፁና
ዳሕራይ ገለገለ ዘረባታትካ በቲ ናይ ቀደም ልምዲ እንዳኸደ ኖ ኢልኩም ኮፍቲ ኢልኩም ኣብኡ ኣየውፅኹምን እዮም ናበይ ክድርብኢኹም ዝብል ዘረባ ሰሚዒቲ ሰብ ስጋዕ መጨረሻ ኮፍ ብል ኣዝዮም ብዙሓት ሰባት ናይ ክሮኖፎግደን ወረቐት ሒዞም ዝመፁና ነይሮም እቲ ዕለት ኣኺሉ ውፁ ተባሂሎም ስለ ዘይወፁ ኦረዲ እቲ ኮሚን ነቶም ኣካረይቲ ንሕና ካብዚ ዕለት እዚ ኮንትራትና ወዲእና ወፂእና ኣለና ካብዚ ንንኦ ግን ትሰብን ብተይሉ ንዓኹምን ንዕኦምን ይምልከት ይብልዎም ሞ እቶም ሰብ ገዛ ከዓ ምስኦም ኣይበኣሱን እዮም ጠበቓ ገይሮም ናብ ክሮኖፎግደን ወረቐት ይሰዱ ስጋ ዕለት ክንዲዚ ተደይ ወፂ ኢልና ክንዲዚ እንዳኸፈለ ክንዲዚ እንዳወስኸ ክንዲዚ ከዓ ናይዚ ፕሮሰስ መቕፃዕቲ ተወሲኹ ይከፈለና ይብሉ ናይቲ ዝትነብሮ ሕጂ እንታይ እዩ እቲ ሰብ ድሕሪ ክልተ ዓመት ግን እንታይ ይኸውን ተተባሂሉ እቲ ሰብ ናብቲ ኮሚን ዝተመደቦ ኣነ ክልተ ዓመት ኣብ ዝፀኒሐ ሕጂ ግን ገዛ ደሊ ኣለኹ ገዛ ከዓ ስጋዕ ሕጂ ንህለኩም ክንዲዝ ተመዝጊበ ክንዲዝ ደልየ ግን ኣይረኸብኩን ኣለኹ ስለዚ እንታይ ክገብር ኢሉ ብጉቡእ ኣገባብ ተኸቲሉ እንተኸይዱ ገሊኦም ኮሚናት ምስቶም ካልኦት ኮሚናት ተመኻኺሮም ደልዮም ኣብ ርሐቕ ዝበለ ቦታ ረኽብሎ ፍታሕ ገብሩሎ ሕጂ ንዓ ኣብ ኬሮና ረኺብናልካ ኣለና ኸይድ ተባሂልካ እሞ እምብንቴልካ ዋ እሞ ንሕና እታ ዘላትና ቐሪብናልካ እምቢ ስለ ዝበልካ ካብዚ ንንኦ ሓላፍነትናት ናይ ኮንካን ትበሃል ሽዑኡ ሰብ ገዛ ዘይብሉ ሓገዝ ዘይብሉ ኣብ ሽግር ይወድቕ እቲ ንዝነበሮ ከዓ ምውፃእ ተኣብዩ ናብ እንዳ ዕዳ ይስደድ ክሮኖፎግደንካ ስጋ ዓለት ክንዲዝተደይ ወፂኢኻ ዝብል መስርሒ ይጅምር ሕጂ ብዙሓት ኣብዚ መፂኦም ዝጭነቑ ዘለዎ ከምዚ ባዕ ዝሓለፈ ዝተንከፍናዮ እቲ መረዳእታ እኹል ተደየለ ሓደ ሰብ ኢታብሌሪንግ መፅኡ ገዛ ሂቦሞ ኣብተን ክልተ ዓመት ውሽጢ ነብሱ ክኢሉ ስራሕ ዲ ክረክብ ትምህርቲ ዲ ክረክብ ካልእ ገዛውቲ ዲ ክደሊ ኣብ ገዛውቲ ክረኽበሉ ዝኽእል ድዩ ክግዕዝ ናብኡ ክጓያ እንዳዘገብቦ ይዛነይ እሞ ተን ክልተ ዓመት ቀልጢፈ ንሓልፋ ኣይ ስራሕ ኣይ ገዛ ገለ ኸይሓዘ ሽዑ እቲ ገባብ ከዓ ግቡእ ስለ ዘይተኸተሎ እቶም ኮሚናት ከዓ ወል እቲ ግቡእ ስለ ዘይገበርካ ሓላፍነትናት ናይ ኮንካ ንብልዎም ስለዚ በዚ ዝተመርኮሰ ሽግራት እንዳበዝሐ ከይዱ ብዙሓት ሰባት ኣብ ሽግር ወዲቖም ዝሓቱና ኣለዉ ብዛዕባ እንታይ ክገብሩ ኣለዎም ወል እቲ ቀዳማይ ክግበር ዘለዎ ክልተ ዓመት ተኮይኑ እቲ ኮንትራት ክልተ ዓመት እዩ ብንዳቦይ ሓጎስ ኮንትራት እንዳቦይ በርሀ ክትነብር ኣይትኽእልን ኢኻ ናቦይ በርሀ ናይ እንዳቦይ በርሀ ኮሚን ናቱ ኮንትራት ኣለዎ ናቱ መንበሪ ገዛው ትኽበካ እንተኮይኑ ሆቴላት እውን ናቱ እዚ ሕጂ ኣጋይሽ ምስ መፁ ዝቕበል ኣብ ስቶክሆልም ምሕዳር ዘሎ ሓደ ዩኒት ኣሎ እዚ ከዓ ንክልተ ዓመት እዩ ኮንትራት ዝሕዘልካ እንድሕርዳ እናዊሒልካ ብሕጊ ፅቡቅ ኖ እንተ ተባሂልካ ግን ኮንትራት እዩ ሕጊ እዩ ወይ ክትወፅእ ኣለካ ኸውን ኣብ ኮሚኒኬድካ በቲ ዝግባእ ትኸይድ ወይ ከዓ ባዕልኻ ደሊኻ ከዓ ክትኣቱ ትፍትን ኣድራሻ ዘለዎ ገዛ ረኺብካ ተኻሪኻ እቲኻ ናብቲ ምምሕዳር ረንዳ ሶሻል ኬድካ ኣነ ናብዚ ሙቭ ገይረ ኣለኹ ስራሕ ደሊ ኣለኹ ተምሃራይ ኣለኹ ትብል መፂኦም ርእይዎ ነቲ ገዛኻ ኮንትሮል ገብሩ ሕሳባትካ ሓቱኻ ፕሮሲጀር ኣሎ ብዙሕ ሶሻል ዝሓቱኻ እሱ መሰማላእካ ከዓ ብኣካል መፂኦም ነቲ ገዛ ርእይዎ ኣቑሑትካ መደቀሲኻ ወብዝ ትነብር ኣለኻ ስለዚ ሓላፍነት ናይቲ ኮሚን ኢኻ ማለት እዩ እቲ ሓገዝካ ይግባአካ ማለት እዩ ሕጂ እቲ ሰብ እንታይ ይኸውን ቀዳማይ ብዙሕ ነገራት እዮም ዝሓቱኻ ንዕኡ ቋንቋ የድልየካ ክትርዳእ ኣብዚ ዘሎ ምምሕዳራት ቤት ፅሕፈትካ ናይ መድበራር ኮንትሮል ገለ ንዕኡ ብግቡእ ኣገባብ ከዓ ከይዱ ሰብ ኣይጥቀመሉ ሕጂ ነቲ ሓደ ዝተጋገየ ጌጋ እንዳደገምካ ምኻድ እዩ ዘሎ ሕጂ ብዝሒ ኣብ ከምዚ ኮሚን እምቢ ስለ ዝበልዎም ኣፅኒሐሞም እዮም ኣብብሉ እምቢ ስለ ዝበልዎም ግን ኣይኮኑ እቶም ኮሚን ናቶም ዝፀንሕቲ ቦታ ዝሰርሕዎ ዝሞዲልሁስ ንሓሙሽተ ዓመት የናውሕሎ ሽዑኡ ሶልና ርኢና እዮም ኣብ ፅርግያ ኣውፅኦሞም እዮም ናካ ኮሚን ከምኡ ኣለዎ ዝተፈላለየ ኮሚን ተሪር ሕግታት ስለ ዘለዎ ነቲ ሕጊ ተኸቲልካ ምኻዲት ዝበለፀ ሓውና ካልድ ብዛዕባ ናይ ገዛውቲ መንበሪ ገዛ ብፍላይ ንተጣየስቲ ብኮሚን ዝወሃብ ግዜኡ ክኽበር ከም ዘለዎ እቲ ዝወሃብ ዕድመ ናይቲ ኮንትራት ክሕሎ ከም ዘለዎ እዩ ቢሉ ከበርኩም ተኸታተልቲ መደብና ኣብዚ ሕቶ እዚ እኹል ሓበሬታ ረኺብኩም ብፍላይቶም ዝምልከተኩም ይኹን ኣብ መገዲ በዚ ዕድል እዚ ናይ ምጥቃም መደብ ዘለኩም ሰባት እንተ ደኣ ብቲ ዝወሃበኩም ወይ ዝዓደመኩም ኮሚዩን ዝወሃበኩም ግዜያዊ መንበሪ ክልተ ዓመት ተተባሂሉ ናይ ክልተ ዓመት ሓላፍነት ጥራይ ይወስድ ብድሕሪኡ ዘሎ ሓላፍነት ናይቲ ውልቀ ሰብ ጉዳይ ይኸውን እዩ ብኣጠቓላሊ ዘራርባ
አብ ናይት ማለ ዜናና ከምዝ ፈነናዮ ብዛዕባ ናይ ምዝዋር መኪና ፈተናታት ምግባር ይኹን ንምዝዋር መኪና ክትውፅእ ንምባል ትገብሮ መስርሕ ናይ ሸርኩርት ወይ ከዓ ምዝዋር መኪና ብዝምልከት ምድንጋር ክገብር ዝተረኽበ ሰብ ካብ ገንዘብ ስጋብ ማእሰርቲ መቕፃዕቲ ዘቕፅዕ ሓድሽ ሕጊ ኣብ ተግባራውነት ውዒሉ ከም ዘሎ ዝብል ሓደ መምርሒ ወፂኡ ከም ዘሎ ትማሊ ኣብ ዜናና ፈኒናዮ ነርና። ብዛዕባ እዚ ጉዳይ እዚ ካልድ ገለ ሓበሬታታት ኣኪቡ ስለ ዘሎ ሓውና ካልድ ዓብዱ፣ ብዛዕባ እዚ ጉዳይ እዚ እንታይ ሓድሽ ነገር እዩ ተፈፂሙ ወይ ተረኺቡ ዘሎ? ወለ እቲ ጉዳይ ቅድሚ ሕጂ ኣብ 2019 ሰብተምበር መንግስቲ ንትራንስፖርት ስቲረልሰን ኣብ ምውፃእ ናይ ሸርኩርት ዘሎ ምትላላት ብጸሊ ምምሃር ማኪና ምዝዋር ወላ ካሜራታት ዝተገብሮ ነገር ጌርካ ማይክሮፎን ጌርካ ዝተፈላለየ ዘርዚሮም ኣለዉ። እዚ ዕማም ተዋሂቦም ነይሩ ኣፅኒዖም ሲ ኣብቲ ሕጊ ውሽጢ እንታይ ዓይነት መቕያራት ክግበር ይድለ ነዚ ደው ንምባል ዝብል ሕጂ ትራንስፖርት ስቲረልሰን ኣብዚ ሰሙን እዚ እቲ ዝገበርዎ መፅናዕቲ ኩሉ ኣፃፊፎም ናብ ኢንፍራስትራክቸር ሚኒስተር ኣረኪቦሞ እዚ ከዓ ተረኪቡ ነቲ ክግበር ዘለዎ ዝተባሃለ ብዙሕ ልዕሊ ከባቢ 100 ገጽ ዝኸውን ዘለዎ ሪፖርት ንኩሉ ብዲተይል ኣብቲ ሕግታት ክግበር ዘለዎ ለውጢ ንኣብነት ምዝዋር ማኪና ክመሃር ከሎ ሰብ ኣብቲ እዋን ፈተና ካሜራ ክግጠመሉ ዝከኣል እንተኮይኑ ካልእ ኣብ ዝግበሩ ፈተናታት ናይ መቆፃፀሪ ሜካኒዝም ሓደ ሰብሲ እሱ ንምዃኑ ዘረጋግፀሉ መንገዲ ምፅፋፍ ዝብል ዝተፈላለየ ዝርዝር ዘለዎ ሓሳባት እቲ ትራንስፖርት ስቲረልሰን ንመንግስቲ ቀሪቡ ማለት እዩ። እቲ መፅናዕቲ ግበር ምስተባሃለ ኣፅኒዑ ኣብኡ ዘርዚሮም ማዕረ ክንደይ ክሳራታት የምፅእ እዚ ከምኡ ምግባሩ ሲ ኣብ ሓደ ዓመት ማዕረ ክንደይ ሰባት ሕጂ ኣብቲ ሪፖርት ክትሪኦ ከለካ ትፅምበዲኻ ናይ ውልቂ ማካይኖም ትካል ደይብሎም ናይ ሸርኩርት መምሃሪ ብክልቲኡ መቆፃፀሪ ዘለዎ ማካይን ድገብሩ ካብ 3,000 ሰባት ሲ 150 ሰባት ኣለዉ። እንታይ ማለት እዚ እቲ ብግሉ ድምህር ምዝዋር ማኪና ግን ከዓ ዳብል ኮማንዶ ዝበሃል ብክልቲኡ መቆፃፀሪ ዘለካ ማለት እዩ። በዚ እንዳዘወረ ናይ ውልቂ ክነሰን ከምኡ ዘለዎን ምብዛሕን ሓደ ምልክት ናይ ትፉስኪ እዩ ዝብል ኣብቲ መፅናዕቲ ዘቕረበሉ ሕጂ ነዚ ኩሉ እዚ ንክንከላኸል ትርር ዝበለ ሕጊ ክወሃበና ኣለዎ። ንሕና እውን ኦልሬዲ ቴሌፎናት ዝክድወለና ዝቀነየ ከምኡ ዘጋጠሞም ሰባት ነይሮም ገለ ሓገዝ ናይ ፈተና ክገብሩ ገይሮም ዝኣተው ሞ ተተሓዙ ሰባት። ስለዚ ናብዚ ኩሉ እንታይ ኣምፁ ከምኡ ጌርካ ኣቲኻ ብልክዕ ተማሂርካ ብልክዕ ፈሊጥካዮ ክትሓልፍ ከለኻ ሸርኩርቲ ሒዝካስ ኣብዚኣ ደው ትበሃል ድያ እንዳበልካ ክትሓተኒ ማለት ድዩ እንድሕርዳ። ስለዚ እቲ ግቡእ እቲ ናይ ህወት ጉዳይ ምዃኑ ፋሚሊ ፅሕየንካ ክትከይድ ምዃንካ ሕግታት ደይምፍላጥካ ንጎ ንጎ ዋጋ ከክፍለካ ምዃኑ ነዚታት ርኢኻ ነዚ ዝበሃል ዘሎ ሞ ከዓ መንግስቲ ከዓኒ ኣብኡ ኣብቲ ስታስቲክስ ብዝርዝር ወፂ ኣሎ ክንደይ ልዕሊ 1 ሚልያርድ ኣብ ዓመት እዩ ዘኽስር እዚ ስራሕ እዚ። ስለዚ ነዚ ንመቕፃዕ ተባሂሉ ኣብ ከምኡ ዝኣተወ ሰብ ስጋዕ 2 ዓመት ክእገድ ገለ ዝብል ነቲ ሕጊ ዘትርር ሓሳባት እዮም ኣቕሪቦም ዘለዉ። እዚ ሓሳባት እዚ ኣብ ተግባር ይውዕል ይመስለካ? ኦልሬዲ ሕጂ ብተግባር ኣብ ስራሕ ክውዕል ኢሎም ኣለ እሱ እንዲ ሕጂ እንታይ እቲ ሰራርሓ መንግስቲ እዚ ጉዳይ እዚ ከም ፀገም ምስ ረኣዮ ዕማም ሂብዎ ንትራንስፖርት ስቲረልሰን። እቲ ትራንስፖርት ስቲረልሰን ነቲ ጉዳይ ኣፅኒዑ ፎሽላግ ይህብ እንታይ እቲ ናቶም ርእቶ ህቡ ዳሕራይ ከዓ እንታይ ክግበር ኣለዎ ኢሎም የቕርቡ። መንግስቲ ነዚ ዝቐረበሉ ርኡ ተኻቲዑ ወል እቲ ቁኑዕ እዩ ዝበሎ እቲ ክፀድቕ ኣለዎ ዝበሎ ከፅድቆ እዩ። ሕጂ ግን እቲ ናይ ምርክኻብ ነገር እዩ ተኻይዱ ዕማም ተዋሂቦም ወዲኦም ኣፅኒዖም ኣቕሪቦም ኣለዉ። እዚ ጉዳይ እዚ ግን ዓብ ጉዳይ ኮይኑ ኣሸቓሊ ኮይኑ ብሃገር ደረጃ ዘዘራርብ ዘሎ ጉዳይ ኮይኑ ሕጂ ግን ትርር ዝበለ መስርሕ ይተኣታተኸም ዘሎ እዩ ዘርኢ ማለት እዩ። ክቡራት ተኸታተልቲ መደብና ንሸርኩርቲ ብዝምልከት ኣብ መስርሕ ዘሎ ይኹን ኣብ ገና ኣብ ተግባር ውዒሉ ዘሎ ገለገለ ሕግታት ኣብ ግምት ብምእታው ካልድ ዝሃቦ ሓበሬታ እዩ። ኣብ መጠቓለሊ ሸርኩርት ማለት ምዝዋር መኪና ጥራይ ደይኮነ ድሕነት ካልኦት ኣብ ትራፊክ ዘለዉ ሰባት መካይን ዝዝውሩ ስድራ ቤትን ካልኡን ዓብ ሓላፍነት ዘሰክም ስለ ዝኾነ ኩሉ ግዜ ብዛዕባ ሸርኩርት ዝግበር መስርሕ ወይ ከዓ ምዝዋር መኪና መስርሕ ኣብ ትገብረሉ እዋን ትምህርትታት ይኹን ስጋዕታ
مزوار مكينا بوقعوي منغستاو اكل زوهابكا بحقن بسرعتن بزلو حقتاتن تختيلكا مغبار نخلو نحق مخبار ترى ليكون ان كل لاين غزا نفسخان نسدرا بيت كان نخلوت اب ترافيك عالم زلوون ز ملكات سلازونه بحلفنتاو مغدي كراي بزغات امزي محصنتانا نحنا ونغرب نحونا خالد عبدو نسلتي حبرتا ذهبنا اندامسغنكو نلمز تدالو ناي زينا مزيت مدبنا بزو ودينا لنا سلام دحقن.